كاب ستيريو زينا RTV عزو سلامتنا تقبلوا فنونا مكتال تركبوا زخبركم تعذبتنا كم يتوعلوا ساعتنا أخيلون اللوم حاموس عسد تخلتنا حسفركم عالتن فرقان زتلالو زينا تاتوشتن وطان حزنا لكم قريبنا لنا كسافت أمن مكتالكم بخبر زعدم إيران قبر سلاسي فرما كاندر استزينا مينستر تمرتي نهتانا ترحب عدلات تمرتنا مرقاقات يسرح له أبنو زبا حقاز وفاروق رحمتاو لمعاتر مع أسراح يعمل له أبعالو بزركبوا أبعالات كوربورشن زرقات نطريتن دم لقيسهم إسرائيل المرخم كل تاوسم معات كم زختمه تقليتو أبقف لهاجر كاليفورنيا بحرق أبار عمره كبير نواتاونا كابيون عنواتي وردالو أبرو ساب زقادم حرقا مودا هليكوبتر شو عتا سوات مويتهم كيكونو تساقيو زرزرات زينا حبريتا كاب منيستر تعنا تمالي أب موشب ماكلات زواتات قاش باركان ماكلم بستقبرن على بارتر المرمراتات 4 زيقاتات بكورونا فيروس ملكافهم ترقاقيت اللهم زياتهم 3 أب زواقاش باركا مالت كلتا أب أم حجر حاد أب عديبارا كمهون حاد أب أسمرا زوا ماكل توشيبهم زتنحيهم أذا كم زيلون كله عب هوسبيتالات عقبهم كن كجبر لهم تزنحوا 10 تغلتا بزوا عن 7 4 دما بزوا ماكل بتقلاله 10 شدش زيقاتات حاويهم تفاني مالهم بز مسرت تقلاله قطر بكورونا فيروس تلخفو زيقاتات كسب تمالي شدش شحن 593 بتحلهم شدش شحن 514 كابزيهم حاويهم زتفانو 30 شدشتن بموت زتفليو 43 دما جنا عب هوسبيتالات عقبهم زركبيهم منستري تعنا 10 حدن حاسخ تشحن إسران حدن منستر تمرتي رحب عدلات قدمه تمرتي نخرجاجات العلاق قالبو هيبو يسرح كم زلو اب كتما كرن اب زتوهب سلطنه تغليصو وكيل إيرنا هبت غرغش تسفا مرام زدالو زيناو صبصب سامراويت ليفيو تقربيا أب كل درجات تمرتي بحفشة أب كلمة تمرتي دما بفلاي رحب عدلات نخرجاجات منستر تمرتي لو على قالبو هيبو يسرح كم زلو بشدشن شوعات النحاسة أب كتما كرن اب زتوهب سلطنه تغليصو أب منستر تمرتي وانا دايركتور كفلي حفشة وتمرتي آتو موسى حسين نايب أبزهاب وحبريتا كلهم هتسانات أمربات كلمة تمرتي نخساتفو عطب تعري كاير كمزولو بمتكاس بلوز تمرتي بمعري زرقحان بلوز أغربوتن سلزوحاس كاب كلتشان عسران كساب كلتشان سلاسان تزرقح استراتيجيكاوت انتن ديفون تقبارة تبقيسو كمزولو أبريهو آتو موسى عسعيو اتمدب كساب كلتشان سلاسان عامة مهرت كام معد تمرتي واتعزر كاب قول عن خيهلو مخان بمنصار ترى حبرة سبن نايسرح مشارختن كعزز أزخاخيرو أبتي أقاتامي أب كلتشان حدن بدرجة هاجر 9 زنبر قطري تكالات كلمة تمرتي أب كلتشان 10 شدشان 10 شوعتن ناب 524 كم زديبة كابزي عندما أتن كلتميتن 50 سروع هنتا زي بلن أب رحو قطرات ركبا مخانن كبرهن كلو تساتفون كاب شمون تنت 500 تاويت ناب 33 نت بشمون تميتاويت كم زبلة تنتيرون منستر تمرتي أب كلتشان 10 شدشان كم معد تمرتي وصاي أب زنبرو تمهارو بزغبرو سفيح مصنعتي 73 ميتاويت هصانات أب معد تمرتي زي ساتفو كنم كم ترخبو نزن مفواس دما حيال تعري كير كم زلون تغليصو راحقي كاب أبيت تمرتي زي مترناف عادتا سبق ساقماون منابابرو كمون تحت مرداتا ولدن عليتن نتساتفنا تمهارو كعنقفو كاب صنحو صقمات مخانم كيغلص انكلو نزبدوتات زين مفواس مزملكتهم أكلات بهودتي سرح مهلاو أبريهو حلافي جنفر منستر تمرتي زوبا عن سبا ممر كفلا عند ميكيال بوغنو أقلقلت كلمة تمرتي أم معبال أمرو كمون تبالحتنت فتراو سرحتن مسرتاو كم زخونا بمتقاس اتزقبا أغلبوتو وهيوك سرحالو أقداس مخانو أغنزيبو أم حداري زوبا عن سبا أمباسادر عبد الله موسى أب كل كبابتات عدلات تمرتين مسفح زكايزولو غزيب سعر نخعوت اتمسرح ببوانو إناتا قمقمة زرع حصراتات كمال أندخمت كفواسن سلازقبا بوهدات مسرح أقداسنتو عزوز كم زخونا أسميرلو أبنو زوا حجاز بكرمتاوي وفري تمهارون المعات أدمعي نتفتات يسلاسلالو أتم أب نقطة حجاز جلاس شبق حشيشين عشران زتوافرو جعت ميت تمهارو بسلاسة موياوين حرشان ممهرانن النتاليو زتمدب لهم سرح بجبو يعمو كم زلو كابيت صحفة تمرتتن الزوا زترخ بحبريتا أفليتهم أو هاد نايت وفري ممهر جرز جهر برهانن إيرينا بزهابو حبريتا تي أب مايكوعتاتن كلات بوتاتاتن زكايد زلو نتفتات بغندو مسرحن متسجل
ዘጋንን ከትርታትን ዛላታትን ከምውን ምግራብ ከም ዝኾነ ብምጥቃስ ተማሃሮን ዘርአይዎ ዘለዎ ሓያል ወኒ ሞጊሶም ኪላ ማዕቃብ በማይን ሐመድን ኢንጂነር ቢሂሞት አይን ዓለም በወገኑ ዛጊት 4000 ሜትሮ ዛላታት ክሰርሑ ክጽግኑን እንከለው ልዕሊ 3000 አግራብ ከም ዝኸስኮሱን 2450 ፍልስታት ይተኽሉ ከም ዘለውን ተገሊጹ እዚ ከም ዚሉን ከሎ ብምትሕብባር ጨናፈር ሚኒስትርታት ትምህርትን ጥዕናን ዘባዓን ሰባ ንወፋሮ ኣብ ምክልኻል ለበዳ ኮቪድ-19 ከምውን ዓሶን HIV ኤድስን ተተኮረ አስተምህሮ ከም ተዋህበ ወኪል ኤሬና ሓቢሩ ኣብ ንኡስ ዘባጊን ዳዕካብ ሓደ ክሳብ 3 ወርሒ ብሞያታት ምርባሕ ደርሆን እንህብን ካልእን ዝሰልጠኑ 49 ደቂ ኣንስትዮ ዝርከብኦም 185 መንእሰያት ብ10 ነሓሰ ተመሪቖም ዕላማ ናይቲ ስልጠና ዓቕሚ መንእሰያት ብምዕባል መነባብሮኦም ዘመሓይሽሉ ኩነታት ንምምቻእ ምዃኑ ኣብቲ ኣጋጣሚ ቃል ዘስምዐ ሓላፊ ቤት ጽሕፈት ሓማማት ናይቲ ንኡስ ዞባ መምህር ደጀን ገብሩ ሓቢሩ ኣብቲ ስነ ስርዓት ዝተረኽበ ኣቦ ወንበር ሓማማት ኣቶ ሳልሕ ኣሕመድ ዲን ብግድኡ ሰልጠንቲ ንዝቐሰምዎ ሞያ ነፍሶም ለዊጦም ከባቢኦም ኣብ ልዋጥ ብዕቱብ ክሰርሕሉ ፃዕርታት ወሲኾም ድማ ናብ ዝለዓለ ደረጃ ከበርኽዎ ትፅቢት ከም ዝግበረሎም ገሊጹ በብግዚኡ መንእሰያት ዝወሃቡ ሞያዊ ስልጠናታት ውፅኢቱ ዘተባብዕ ምዃኑ ዝሓበረ ኣካያዲ ስራሕ መምሕዳር ንዞባ ጊንዳ ኣቶ ይሓይሽ ገብረስላሴ ብወገኑ ዕላማ ናይቲ ስልጠና ንኽወቃዕ መምሕዳር ካብኡ ዝሕተት ኣበርክቶ ከም ዝገብር ኣረዲዩ ኣብ ንኡዞባ ጊንዳ ኣብ ዝሓለፈ ቀረባ እዋን 165 መንእሰያት ብምርባሕ ደርሆን ንህብን ቴክኖሎጂ ኮምፒውተርን ግራፊክስን ከምውን ፅርበት ዕንፀይትን ሓፂንን ከም ዝሰልጠኑ ሰነዳቱ የነጽሩ ኣብ ኣለቡ ዝርከቡ ኣባላት ኮርፖሬሽን ዘራእትን ጥሪትን ብዝትካእ ደም ዘይትትካእ ህይወት ንምድሓን ብቻዓተ ነሓሰ ወለንታዊ ልግሲ ደም ኣካይዶም እቲ መደብ ኣካል ናይቲ ደረጃ ዞባ ጋሽ ባርካ ዝካየድ ዘሎ ጎስጓሳትን ልግሲ ደምን ምዃኑ ዝሓበረ ኣቦ ወንበር ወለንታውያን ለገስቲ ደም ኣብቲ ዞባ ኣቶ ገረ መስቀል እምባየ ኣብ ኣለቡ ዝርከቡ ኣባላት ኮርፖሬሽን ዘራእትን ጥሪትን ብዝወሰድዎ ተበግሶም 132 ከረጢት ደም ከም ዝለገሱ ገሊጹ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣገልግሎት ሕክምና ኣቶ ገርግሽ በየነ በወገኑ ጠለባት ትካል ጥዕና ንምምላእ ጨንፈር ሃገራዊ ማሕበር ወለንታውያን ለገስቲ ደም ልዑል ኣስተዋጽኦ ይገብር ከም ዘሎ ሓቢሩ ደም ብምልጋስ ህይወት ዜጋታት ንምድሓን ኣብ ዝግበር ዘሎ ሰናይ ተግባር ምስታፎም ሕልናዊ ዕግበት ከም ዝፈጥረሎም ዝሓበሩ ለገስቲ ብወገኖም ንቕሓት ሕብረተሰብ ንምብራኽ ዝካየድ ጎስጓሳት ኣስተምህሮታትን ክድፋኣሉ ተላብዮም كبرات تعذبتنا دحر زحات صار مسكاغريت اغراو زينتات كسعبيو مسانا صنحو ኣብ ዜናታት ወጻኢ ኣብ መወዳእታ 2020 ዝምድና ንምምሕያሽ ዝተረዳዳ እስራኤልን ሞሮኮን ትማል 11 ነሓሰ ሓያሎ ክልተ ኣው ስምምዓት ከም ዝኸተማ ተገሊጹ እቲ ስምምዓት ሚኒስትራት ጉዳያት ወጻኢ ክልቲአን ሃገራት ኣብ ሞሮኮ ኣብ ዘካየዶ ርክብዩ ተኸቲሙ እስራኤልን ሞሮኮን ኣብ ትርክብ ኣብ መዳይ ምምዕባል ቁጠባ ባህሊ ስፖርትን መንእሰያትን ስምምዓት ከም እተፈራረማዩ ዝገልጽ ዘሎ እቲ ስምምዓት ዝምድና ንምምሕያሽ ኣብ ወርሒ ታሕሳስ 2020 ንዝኸተሙ ኣውዕል ዝዕዝዝ ምዃኑ ሚኒስትራት ጉዳያት ወጻኢ ክልቲአን ሃገራት ሓቢሮም ሞሮኮ ጉዳይ እስራኤልን ፍልስጤምን ብልዝብ ክልተ ሃገራት ጥራይ ክፍታሕ ንዘለዎ መርገጺ ኣብ ትርክብ ኣነጺራ ኣብ ሰሜናዊ ክፍለ ሃገር ካሊፎርኒያ ሕብራት መንግስታት ኣሜሪካ ንልዕሊ ሓደ ወርሒ ብዝቐጸለ ባርዕ መሮር ከቢድ ንዋታውን ኣካባቢያውን ዕንወት ይወርድ ከም ዘሎ ጸብጸባት ሓቢሮም ብሰንክቲ ገና ኣብ ትሕቲ ቁጥጥር ዘይወዓለ ሓደጋ 3 ሰባት ክቆስሉ ከለው ልዕሊ 550 ኣባይትን ካልእ ትሕቲ ቅርጽን ከም ዝዓነወ እቶም ጸብጸባት ብተወሳኺ ኣረዲኦም በቲ ኣብ 12 ከባቢታት ካሊፎርኒያ ተኸሲቱ ዘሎ ሓደጋታት ልዕሊ 202 ሄክታር ጫካ ከም እተሃመኸ ተገሊጹ እቲ ባርዕ ኣቐዲሙ ኣብቲ ከባቢ ካብ ዝተኸስተ ተመሳሳሊ ሓደጋታት ዝዓበየ ንዋታውን ኣካባቢያውን ክሳራታት ዘውረደ ኮይኑሎም ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ነቲ ባርዕ መሊሱ የጋድዶ ከም ዘሎ ኣሃዱ መጥፋእቲ ሓዊ ኣሜሪካ ሓቢሮም ዛጊት ተኻይዱ ብዘሎ ስርሒት ኣስታት 30 ሚእታዊት ጥራይ ኣብ ትሕቲ ቁጥጥር ክውዕል ክኢሉሎ
ዋንነት ሩስያ ዝኾነት ሄሊኮፕተር ትማል 11 ነሓሰ ኣብ ርሑቕ ምብራቕ ሃገር ብመውደቓ 7 ካብ ተሳፈርታ ሞይቶም ከይኮኑ ተሰጊኡ እታ ኤምኤስ ዓይነታ ሄሊኮፕተር 16 በጻሕቲ ኣሳፊራ እናተጓዓዘት ዛጊት ጠንቁብ ዘይተተነጸረ ምኽንያት ኣብ ባሕሪ ከም ዝወደቐት ዝገለጹ ሰብ መዚ ሩስያ ብዝተኻየደ ስርሒት 9 ተሳፈርቲ ከም ዝደሓኑ ኣርድዮም ኣብቲ ከባቢ ተኸሲቱ ዘሎ ግመ ዝዓብለሎ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ግምታት ኣሎ ዝሓለፈ ወርሒ ሓምለ ኣብ ርሑቕ ምብራቕ ሩስያ ብዘጋጠመ ሓደጋ ምውዳቕ ነፋሪት 28 ሰባት ከም ዝሞቱ ጸብጻባት ይጠቕሱ ኣብ ናይጀርያ ብሰንኪ ዘሎ ጸጥታዊ ዘይምርግጋእ ልዕሊ 7 ሚልዮን ዜጋታት እታ ሃገር ኣብ ድኽነት ወዲቖም ከም ዘለው ጸብጻባት ውድብ ሕቡራት ሃገራት ኣፍሊጦም ዝበዝሑ ካብቶም ግዳያት ሽበራዊ መጥቃዕትታት ካብ ዝካየድሉ ሰሜናዊ ክፋል ናይጀርያ ዝተመዛበሉ ምዃኖም ዝጠቐስቶም ጸብጻባት ህጹጽ ረድኤት ምስ ዘይግበር ሰብኣዊ ቅልውላው ክኽሰት ከም ዝኽእል ኣጠንቂቖም ነቶም ግዳያት ንምርዳእ ዓመታዊ ዝእቶ መብጻዕታት ዝዓበየ ክፋሉ ከም ዘይትግበር ከም ሳዕቤኑ ድማ ማሕበረ ቁጠባዊ ጸገማት ተመዛበልቲ እናባእሰ ይኸይድ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ይሕብሩ ኣብታ ምዕራብ ኣፍሪቃዊት ሃገር ተኸሲቱ ዘሎ ጸጥታዊ ዘይምርግጋእ ንተርእዮታት ብልሽውና ከም ዘጋደደውን ናይ ቀረባት ዓዘብቲ ይገልጹ ብጸጋታት ነዳዲ ሃብታም ዝኾነት ናይጀርያ ብሰንኪ ብልሽውና ዝበዝሐ ህዝባ እታው ነዳዲ ከም ዝጽበህ ክግለጽ ጽንሕዩ ትማል 11 ነሓሰ ኣብ ኣኽራን ሂማልያ ናይ ህንዲ ብዘጋጠመ ሓደጋታት ዕለቕልቕን ምህማም መሬትን ብውሕዱ 10 ሰባት ከም ዝመቱን ሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃልሐን ብሰንኪ ተፈጥራዊ ሓደጋ ልዕሊ 60 ካልኦት ብፍርስራስ ተደብዮም ድሃዮም ጠፊኡ ብምህላው ቁጽሪ ሞታት ክዛይድ ከም ዝኽእል ይእመት ኣሎ ኣብ ህንዲ ብፍላይ ኣብ ወቕቲ ክራማት ብዝኽሰት ሓደጋታት ዕለቕልቕን ምህማም መሬትን ከቢድ ሰብኣውን ዋታውን ክሳራታት ከም ዝወርድ ጸብጻባት ይጠቕሱ ሰራዊት ኣፍጋኒስታን ብዘካየዶ መጥቃዕቲ ኣየር ልዕሊ 25 ዕጡቓት ጣሊባን ከም ዝቐተለ ኣፍሊጡ በቲ ኣብ ኣውራጃ ቃንዳሃር ዝተኻየደ መጥቃዕቲ 10ታት ካብቶም ዕጡቓት ከም ዝቆሰሉን ብርክት ዝበለ ኣጽዋር ከም እተቓጸለ ሚኒስትሪ ምክልኻል ኣፍጋኒስታን ሓቢሩ ይኹን እምበር ብዛዕባ እቲ መጥቃዕቲ ብወገን ጣሊባን ዝተዋህበ መግለጺ ዛጊት የለን እቲ ዕጡቕ ጉጅለ ኣብ ውሽጢ ሓደ ሰሙን 8 ከተማታት ከም ተቆጻጸረ ኣብ ዝገለጸሉ ዘሎ እዋን መንግስቲ ኣፍጋኒስታን ኣንጻሩ ዝቐንዐ ሰፊሕ ወተሃደራዊ ወፍሪ የካይድ ከም ዘሎ እዩ ዝሕብር እዚ ምስሓሓብ ኣብቲ ሃገር ዓስኪሩ ዝነበረ ግዳማዊ ሓይሊ ኣብ መንጎ ሰራዊት ኣፍጋኒስታንን ጣሊባንን ተወሊዑ ዘሎ ውግእ ንጸጥታ ጎረባብቲ ሃገራት ስጋት ክፈጥር ከም ዝኽእል እዩ ዝእመት ዘሎ በዚ ዝተሻቐላ ኣዘርባይጃን ኡዝቤኪስታንን ዝርከበን ሃገራት ምስ ሩስያ ሓቢሮን ወተሃደራዊ ምንቅስቓስ የካይዳ ከም ዘለዋ ይጥቀስ እዚ ኣብ ኣፍጋኒስታን ዝካየድ ዘሎ ውግእ ሓድጊ ናይቲ ንልዕሊ 20 ዓመታት ኣብቲ ሃገር ዝተኻየደ ግዳማዊ ወተሃደራዊ ምትእትታው ከም ዝኾነ ጸብጻባት ይሕብሩ ኣብ ምዕራብ ኣፍሪቃዊት ሃገር ጊኒ ለብዒ ማርበርግ ዝተባህለ ሓደገኛ ቫይረስ ተኸሲቱ እቲ ቫይረስ ኣብታ ሃገር ድሮ ልዕሊ 150 ከም ተለኽፉን ሓደ ሰብ ከም ዝሞተን ሰብ መዚ ጥዕና ኣፍሊጦም እቲ ምስ ለበዳ ሕማም ኢቦላ ምምሳል ከም ዘለዎ ካብ ሰብ ናብ ሰብ ከም ዝመሓላለፍን ዝተገልጸ ቫይረስ ውሽጣዊ መድመይቲ ረስኒ ከምኡውን ቃንዛ ጅማውቲ ዝኣመሰሉ ምልክታት ከም ዘለዎ ክኢላታት ጥዕና ይሕብሩ መበገሲ ቫይረስ ማርበርግ መንካዕ ምዃና እቶም ክኢላታት ብተወሳኺ ይጠቕሱ ቅድሚ 5 ዓመታት ኣብ ምዕራብ ኣፍሪቃዊ ብሓፈሻ ጊኒ ድማ ብፍላይ ብዝተኸስተ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ናይ ሽዑ ጸብጻባት ይርድኡ ናይ ሰዓት ዜናዊ መሰናዶና ንምዝዛም ኣርእስተ ዜና ክንደግም ሚኒስትሪ ትምህርትን ህፃናት ርሒብ ዕድላት ትምህርትን ንምርግጋጽ ይሰርሕ ኣሎ ኣብ ነዞባ ሓጋዝ ወፋሮ ክረምታዊ ልምዓት ኣድማዕ ስራሕ ይዓምለው ኣብ ኣለው ዝርከቡ ኣባላት ኮርፖሬሽን ዘራእትን ጥሪትን ደም ለጊሶም እስራኤልን ሞሮኮን ክልተኣዊ ስምምዓት ከም ዝኸተማ ተገሊጹ ኣብ ክፍለ ሃገር ካሊፎርኒያ ብሓደጋ ባርዕ መሮር ከቢድ ንዋሳውን ኣከባቢያውን ዕንወት ይወርድ ኣሎ ኣብ ሩስያ ብዘጋጠመ ሓደጋ ምውዳቕ ሄሊኮፕተር 7 ሰባት ሞይቶም ከይኮኑ ተሰጊኡ
ናይ ሰዓት ዜናው መሰናዶና ኣብዚ ተዛዚሙሎ ንስለምክታልኩም ነመስግን ብሩክ መዓልቲ